በስመ አብ ወወልድ ወመንፈስ ቅዱስ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይትባረክ እግዚአብሔር አምላከ አበዊነ ለዘአብጽሐነ እስከዛቲ ሰዓት ወእስከዛቲ ዕለት አምላከ አቦታትና እግዚአብሔር ከሳብዛ ሰዓት እዚያ ካብ ኩሉ ሕማምን ካብ ኩሉ ረሕቀትን ካብ ድቃስን አተንስዩ ኣብዚ ቃላቱ ዝንገረሉ ስፍራ ስለዝኣከበና ስም እግዚአብሔር አምላኽና ዝኸበረን ዝተመስገነን ይኹን ከመይ ሓዲርኩም ከመይ ኣለኹም አሜን። ቅዱስ እግዚአብሔር አምላኽና ዝኸበረን ዝተመስገነን ይኹን። ሎሚ ከም ፈቃድ እግዚአብሔር አምላክ ካብ መጽሐፍ ቅዱስ ሓደ አርእስት ብምግባር ከመዘራረቢና ቅዱስ እግዚአብሔር አምላኽና አማከልና ኮይኑ ነቲ ንመሃሮ ንህይወት ንበረኸት ገብረና ናቱ ሰናይ ፈቃዱ ይኹነልና። ቀዳመይቲ መልእኽቲ ናብ ሰብኣ ቆሮንቶስ ቅዱስ ጳውሎስ ጻሓፎ ኣብ ምዕራፍ 1 ፍቅዲ 26 ዘሎ ሓይሊ ቃል እዩ። እቲ ቃል ከምዚ ይብል ክሳብ 31 ዘሎ ከም በልኩኝ ኣሕዋተየ ኣብቲ መጽዋዕታኹም ተመልከቱ። ብዙሓት ካባኻትኩም በተሓሳስባ ሰብ ለባማት ወይ ሓያላት ወይ ጨዋታት ኣይነበርኩምን። ኣምላኽ ግና ነቶም ጠቢባን ምእንቲ ከሕፍር ንዕሽነት ዝዓለም እዚኣ ሓረየ። ነቶም ብርቱዓት ምእንቲ ከሕፍር ከዓ ንድኻም ዝዓለም እዚኣ ሓረየ። ነቲ ዘሎ ኮንቱ ምእንቲ ክገብር ከዓ ነቲ ብዓለም ሕሱርን ዕቑን ዘይሉን ሓረየ። እዚ ከዓ ሰብ ኣብ ቅድሚ ኣምላኽ ምእንቲ ከይምካሕ ኢሉ እዩ። ንስኻትኩም ግና ካብኡ ኣብ ክርስቶስ ኢየሱስ ኢኹም ዘለኹም። ንሱ እቲ ካብ እግዚአብሔር ዝተዋህበና ጥበብ እዩ። በዚ ጥበብ እዚ ድማ ጽድቅን ቅድስናን ድሕነትን ኮነልና። እዚ ከዓ እቲ ዝምካሕ ብእግዚአብሔር ዳ ይመካሕ ዝብል ጽሑፍ ምእንቲ ክፍጸም ኮነ። ስለ ቃላቱ ስም እግዚአብሔር አምላኽና ዝኸበረን ዝተመስገነን ይኹን። ናይ ሎሚ አርእስትና እንገብሮ ኣቐዲምና ከም ዝተመልከትናዮ ቀዳማይ ቆሮንቶስ ምዕራፍ 1 ፍቅዲ 26 ጻውዒትኩም ተመልከቱ ዝብል ሓይሊ ቃል ንሎሚ ከም ፈቃድ እግዚአብሔር አምላኽና ክንዘራረብ ኢና። እግዚአብሔር አምላኽና ምስ ኩላትና ይኹን። ቅዱስ ጳውሎስ ብዛዕባ እዚ ክዛረብ እንከሎ ጻውዒትኩም እንታይ ግበር ኢሉ ጻውዒትኩም ተመልከቱ ጻውዒትኩም ተመልከቱ ክብል እንከሎ ቅዱስ ጳውሎስ ኣቐዲሙ ዝተዛረበ ወይ ድማ ዝረአዮ ኣሎ። እዚ ድማ ቆሮንቶስ ኣብቲ ግዜት ምፍልላይ ኮይንዋ ዝነበረ ግዜ ኣነ ናይ ኣጵሎስ፣ ኣነ ናይ ጳውሎስ፣ ኣነ ናይ ኬፋ፣ ኣነ ኸ ናይ ክርስቶስ እናበሉ ይከፋፈሉ ስለ ዝነበሩ ቅዱስ ጳውሎስ ድማ እዚ መልእኽቲ እዚ ጽሒፉሎም እዩ። ብተወሳኺ ድማ እንሆ ቃል መስቀል ነቶም ዝጠፉ ዕሽነት እዩ፣ ነቶም ንኣምን ግና ሓይሊ ኣምላኽ እዩ ምስ በለ እስመ ኣይሁድ እኒ ተኣምረ ይስኣሉ ወፅርእኒ ጥበበ ይሃስሱ ንሕነሰ ንሰብክ ክርስቶስ ዘተሰቅለ። ኣይሁድ ተኣምር ይደልዩ፣ ግሪኻውያን ድማ ጥበብ ይደልዩ። ንሕና ግና ኢሉ ቅዱስ ጳውሎስ ንሕና ግና ነቲ ንኣይሁዳውያንን ንግሪኻውያንን ዕሽነት ዝኾነ ክርስቶስ ነቲ ኣብ መስቀል ዝተሰቕለ ንዕኡ ንሰብኽ ምስ በለ ነቶም ኣብ ክርስትና ዝመፁ ሰባት ክምዕዶም እንከሎኝ ኣሕዋተየ ጻውዒትኩም ተመልከቱ ዝብለና ዘሎ ንዓና እዩ። ካባና ናብ ክርስትና ዘይመፁ ወይ ድማ ብመንፈሳውነት ዘይጓዓዙ ሰባት ብዙሓት ብሃብቲ ይኹን ብጥበብ ብክእለት ብርቱዓት ሰባት ክህሉ ይኽእሉ እዮም ኣለውን ብርግጽ። ንዓና ግን እግዚአብሔር ዝመረፀና ብጥበብና ወይ ብሃብትና ኣይኮነን ወይ ብክእለትና ኣይኮነን። ነቶም ብርቱዓት ንኽሕፍር ንጥበብ ዝዓለም እዚኣ ንኽሕፍር ንዕሽነት ዝዓለም እዚኣ ሓረየ። ናይ ዝዓለም እዚኣ ጥበብ ከንቱ ምእንቲ ክገብር ናይ ድኽነት ናይ ዝዓለም እዚኣ ሓረየ ኢሉ ቅዱስ ጳውሎስ ተዛሪቡሎም። ስለዚ ኣቐዲሙ ቅዱስ ጳውሎስ እንታይ ኢሉሎም ስብከትና ኢሉ ስብከትና ብክእለት ዘረባ ዝተነድቀ ኣይነበረን፣ ኣብ ክእለት ዘረባ ኣይነበረን ኢሉ እንታይ ዳ ብናይ መንፈስ ቅዱስ ሓይሊ ብናይ መንፈስ ቅዱስ ቀመም ዝተቃመመ ዳ እምበር ብናይ ደቂ ሰባት ክእለት ዘረባ ዝተመስረተ ኣይነበረን ኢሉ። ሎሚ ብዙሓት ስለ ክርስቶስ ክሰብኩን ከለዉ ብክእለት ዘረባ
ሰይጣን ብዘረባ ዝወጽ ክሳብ ዝመስል ነጥቃል እግዚአብሔር አጥቢቆም ስለተዛረብዎም ወይ ድማ ታህሊል ስለዝወሰخሉ ሰይጣን ይርሕቅ ወይ ድማ እግዚአብሔር ይቀርብ ማለት አይኮነን ወይ ድማ ወንጌል በሆም ይስበኽ ማለት ግን አይኮነን ቅዱስ ጳውሎስ ዝብል ዘሎ ስብከትና በክእለት ዘረባ አይነበረን ቀዳማይ ቆሮንቶስ ምዕራፍ 1 ፍቅደ 17 ዘሎ ኃይል ቃል ስለዚህ ናይ ሎሚ ንምንታይ አልዕልና ጻውዒትኩም ተመልከቱ ዝብል ዋና ሓተታ ወይ ድማ ዋና መልእኽቱ እንታይ እንተ ተባሂሉ ዘለናዮ ደረጃ በጥበብ እግዚአብሔር ከም ዝኾነ ንምፍላጥ እዩ ዘለናዮ ደረጃ እንታይ ለኩም ዘለና ደረጃ በጥበብ እግዚአብሔር ከም ዝኾነ ንምፍላጥ እዩ ካብ ኤጲስቆጶስ ወይ ድማ ካብ ሊቀ ጳጳሳት ጀሚሩ ኤጲስቆጶስ ድህሪ ቆሞስ ዝጉሉ ቀሲስ ዲያቆን ንፍቀ ዲያቆን አናጉስጢስ መዘምራን አጻውዖት ዝበሃሉ እዚ ኩሉ በጥበብ እግዚአብሔር እዩ ሰብ በኃይሉ ነዚ ማዕረግ እዚ ኮስዶ አይከርኒ ገለገለ ሰባት አይዝብለው ወይ ንሓደ ክፉ ዝገብር ዲያቆን ተሪዮም ወይ ድማ ንሓደ ክፉ ዝገብር ቀሽን ተሪዮም እዚአቶም እግዚአብሔር ዘይኮነ መሪጽዎም ንሳቶም ነቲ ክህነት ደልዮም ዝብሉ ሰባት አለው እግዚአብሔር ይዝመርጦ ንኹሉ ነገር ግን እቲ ጽቡቅ ክንገብርን ሕማቅ ክንገብርን ናይ መን ናይ ሰባት ዝውሰን ደቀሊ አዝዮም ክፉአት ነይሮም ግን በመን ተመርጽዮም በእግዚአብሔር ሳውል በመን ተመሪጹ በእግዚአብሔር ተመሪጹ ግን ስርሑ ግን ክፉ ነይሩ ስለዚህ እዚ ማዕረግ እዚ ድማ በጥበብ እግዚአብሔር ዝተበጽሐ ዳንበር ማንንም በጥበቡ ወይ ድማ በድለት ዝረኽቦ አይኮነን ስለዚህ ሐዋርያው ቅዱስ ጳውሎስ ሐዋርያው ጻውዒትኩም ተመልከቱ ብዛዕባ እዚ ክዛረብ እንከሎም ቅዱስ ጳውሎስ ዕብራውያን ምዕራፍ 5 ቁጥር 4 ከም ዝብል ከም አሮን በአምላክ ተጸውዐ እምበር ነዚ ክብር እዚ ባዕሉ ክወስዶ ዝኽእል ሓደኳ የልቦን ንአሮን መን መሪጽዎ ንአሮን ዝመረጾ እግዚአብሔር ስለዚህ ከም አሮን ዝተመርጸ ሰብ እንተ ዘይኮይን እምበር ነዚ ማዕረግ እዚ ክወስዶ ዝኽእል ማንም የለን ኢሉ ነዚ ኣብ ሓድሽ ኪዳን ውን እነሆ ደቂ መዛሙርቲ ዮሐንስ ክዛረቡ እንከሎም እቲ ኣብ ማዕዶ ዮርዳኖስ ዝመስከርካሉ ክርስቶስ ንሱ ያጥምቃሎም ኩሉ ሰብ ድማ ናው ይኸይዳሎ መስበሎም ንሳቶም ዮሐንስ መስበሎም ዮሐንስ ሓደ ቃል መልስሎም ከምዚ ድማ ይብል ዋውሳ ዮሐንስ ወይቤ እይክል ሰብ ነሲአ ጸጋ ለሊሁ ወእምንተኒ እማይተው በለቶም ሰማይ ዮሐንስ ድማ ከምዚ ይመለሰሎም ሰብ ኢሉም ካብ ሰማይ እንተ ዘይተዋህቦስ ሓንቲ እንኳ ክገብር አይክእልን ስለዚህ ኩሉ በጥበብ እግዚአብሔር ሰብ ክጸውም ይኽእል ክጸልይ ይኽእል ክሰግድ ይኽእል እዚ ኩሉ ዝገብሮ ግን በኃይል አይኮነን ብናይ መን ኃይል በኃይል እግዚአብሔር ብዛሃበና ኃይል እግዚአብሔር ብዛሃበና ክእለት ዳንበር በክእለትና ዝገበርናዮ ነገር ሓንቲ ከም ዘየለዩ ዝነገርና ማለት እዩ ስለዚህ ሰባኺ ክሰብኽ ይኽእል ዘማሪ ክዝምር ይኽእል ቀዳሲ ክቅድስ ይኽእል ጸዋሚ ክጾም ይኽእል ጸላይ ክጽልይ ይኽእል ሰጋሪ ድማ ክሰግድ ይኽእል እዚ ኩሉ ግን ብመን እዩ ብናይ መንፈስ ቅዱስ ሓገዝ ብናይ መንፈስ ቅዱስ ረድኤት እዩ ቅዱስ ጳውሎስ ነዚ አሕዋተይ ጻውዒትኩም እንታይ ግብሩ ኢሉ ጻውዒትኩም ተመልከቱ ኢሉ ብኻላይ ንሪዮ ጻውዒትኩም ተመልከቱ ክብል እንከሎ እንታይ ማለት እዩ ሓደ ዘለኹም ደረጃ በጥበብ እግዚአብሔር ምዃኑ አስተውዕሉ ከላይ ኣብ መንገዲ ህይወት ቆምኩም ከም ዘለኹም እንታይ ግበሩ ተረዱ ኣብ መንገዲ ህይወት ቆምኩም ከም ዘለኹም እንታይ ግበሩ ብናይ መጽሐፍ ቅዱስ መንገዲ መሰረት ንሃይማኖት እንታይ ልጽዋዕ መጽሐፍ ቅዱስ በለና መንገዲ ልጽዋዕ መንገዲ ኣብ ቀራሃት መንገዲ ጠጠው በሉ ቆሙ ይብል ትንቢት ኢሳይያስ ኤርምያስ ምዕራፍ 6:16 ይብል ኣብ ቀራናት ጎደናት ደው ኢልኩም ተመልከቱ እቲ ጥንታዊ መንገድታት እቲ ጽቡቕ ጎደናን አይናይ ምዃኑ ሕተቱሞ ብኡ ተመላለሱ ሽዑ ነፍስኹም ዕረፍቲ ክትረኽቡ ኢኹም በሎም ዝብል ተመዝጊቡ ይርከብ ስለዚህ እዚ መንገዲ እዚ ገለገለ ሰባት መናፍቃን እዚ መንገዲ እዚ ንሃይማኖት ዝጠቅስ አይኮነን እዚ መንገዲ እዚ ንማን መንገዲ ዝጠቅስ ቃል ዝብሉ ሰባት አለው ግን ዕሽነት እስራኤል ዝመለሰ ተመልስ ድማ አለው ንሳቶም ግን አንተ ኢሎም አይንመላለስን ኢሎም አበዩ አይንመላለስን ኢሎም ታይገበሩ አበዩ ስለዚህ መንገዲ ዝተባለ አይናዩ መንገዲ ዝተባለ ሃይማኖት ከም ዝኾነ ያን ምልክቶም ነዚ ድማ በመሰረት መጽሐፍ ቅዱስ ክንድረን እንታ ስለምንታይ እዩ ሃይማኖት በመንገዲ ዝተመሰለ ስለምን ተመስሉ ሐስብና ንፈልዶ ሃይማኖት
بمنجد يمثل سلام أنت بمنجد تمثله ثلاث سنوات متقسينا حدا قدنا أنت يسرحه ترجع عاب ترجع أنت ده اليوم نعشت منجد ده ما نترجع يوصل له سلام ترجع حدا تقوم أنت ينتظر عاب قدنا سبات ببز مات وأنت يتجبر يراقب سبات ببز مات بس حدا زمات بس حدا زمات أبتقول أنت يقولون يراقب هاي ما نتدمى عبوتات مسؤول تراقب من قديا نبيات مس حواريات مسلك أونت نحن دمى مسلك أونت حبرة من قبل الله من منها بهاي ما نتيا سلزي نحن أون بحواريات مس نبيات مسلك أونت من قدنا حانت تقبل الله منها هاي ما نتيا سلزي نزيم ليك أونت كمسكرين كلهم وانا أمن بأهاتك الدس وتكريسيان انت على كل جباية ها زهواريات لعل كل جباية الزخونات نهاورات الدس وتكريسيان بتحانتك الدس وتكريسيان تنقبر نأمن زبلو هايمانوت باتن باتزمات خمس الرغب من قد خمس الرغب هايمانوت دمام نبيات هوارات ليكاون نحنا دوقهم كم نبهال نساتهم دمام ناتنا أبوات الزخون لمن قد هذا دايم هايمانوتي بكلاي أبغودنا من يزغيد أبغودنا زبوا عصبكم يزغلي كل يزغير هكذا أبي يخيد سليم يخيد سعادة يخيد ناشتي يخدو كاتين يخيد رجل يخيد كل يزغير فل اللي يقبرني هاي ما نود دم أبي أيبل ناشتو أيبل من حزب نقوله زي قلنا حاتت نقول له حاتتني نقول له حزب يزركب سلزي هاي ما نود عابن قلعان هابتا من دخان كله تيقبرني أيفلني بخاله أبغودنا كان تنقبرله دليلاتنا عند روح بقول من قدي شكاتك شكتي خلي من قدي ما نسب كراكي بخلي سلزي كل دليلات زفت سمالي زقوا عزل من قدي قالك وطراز الوقت خيدي خلي من قدي تيقبري دليلات زفت سمي هاي ما ندري ما بمن قد هاي ما ندكوين نجزاعير تلمنا يوم نجزاعير هاي بنن يهبناين كله تايز المسح قدس نزأمن كله ها يكعلي قدس بارس دمان تايلو حدا كوانا أملاك يلو بزي إمنت كسمرو أيك على مني نجزاعير كنسمرو لنخل حدا تايو هاي مانتي إمنتي بزي إمنت كان نجزاعير تانقور نخلينا كنسمرو سلزي نخل هاي مانت بمن قدي تمثلو بسالة ساي سب نابغزو كخين تراخوينهم انت كمالو سرجع تكمالو هكذا من قد يجري زخيد بزي من قد أكيد مكانهم تخدم بقرنا دنيا نخيد بزخونة من قد يكملوا اللهم بمن قد يسب قد نخيدم نابغ زعبير نابتا تسوى نقبل الله من قد سميات من كيف تدخلنا دمام نتايد لنا هايمانوت يدلنا بزي هايمانوت نابغ زعبير كنبت حنا تقل من قد كالب يلا سلازي هايمانوت تمسر بمن قد تمسر المخنيات بخمزي مخانون كنردو يقبع كابز قصيلو هايمانوت كخنديو قال السبات بب هايمانوت كسمي اللهم بب هايمانوت كا اتي بب هايمانوتو اتي اب هايمانوتا اتي بب هايمانوت كزبحال يلن هايمانوت كنديا حنتيا قدوس باولوس زمسكر الله انه النبي استنبيلا حواريات سبخلا ليقاون زمسطر لا حنت هايمانوت نسح انت امنتيا كاله امنت يلن كاثوليك نبنخل بروتستانت نبنخل كال جوابا كنبنخل مسغانا الله حدنت بزح الله هايمانوتات كساب 4 متزاكل ابي بيتر الله 4 متزاكل نناتو مالتي انت دلهم 3 سبات كونم حنت غبا يغبرو دحرنا منغست يفالط منغست لما يوجلهم زي امن زي قنات يعلم يخدم كساب 4 متزاكل ابي بيتر اب عالم ملومو كندك نبلو امنت ازلا نزو كل امنت نبي እግዚአብሔር يرصح نبلو አይኮነን ናብነት አብ ሰይጣን ዘምልኹ እኮ ሃይማኖት አለ ዘምልኹ ዝቅንዒ አብ ሰይጣን እንዳምልኹ እንዳይነም ዝሓስቡ ኣብ ምድርን ከለኻን ሰይጣን ሓደ ተዳወንካ ምስኡ እንታይ ተቃይምካ ዮ ዳሕራንታ ዝገብረካ ናታ ማሓዳር ዝገብረካ ምራ ገጻካኒ ንሕና ግን ኣብዚ ምድር ተቃይምናዮ ዳሕራንታ ዝገብረና በቃ ስለዚ ቀጻዓና ኣብዚ ምድር ከለኻ እንታይ ንወርሓሽ مسيطان حال انت راخوينا سيطانون انت را كبر يبنايو حانت يقبرنا نتبل حساب سلوزلوهم نمسحاف قدس راقيصهم نمسكل قنقلافت دفيهم نمسحاف قدس راقيصهم امزعاتو ترع نفسهم زعاتو نابتيناتهم كقلقلون كلهم بيت مقدس مالتي
نابتنا جان تغاتون كله ترى نفسهم ذاته أفكر من كلام الجوار والمصحف قدس ما حدا يفكر إنك ترجع عليك جدا مسكين دماغ جدا كتنعق عليك سلز إزون هاي ما نوتي زبال نزها قنع نبله أيكونن مصحف قدس كم زنجران حانت هاي ما نوتي زلام نساد ما قدنا خمسة بمنايو تنبيه إرمياس معرف شو دشتر أب قرنا هاد منجدي دوبلو زبرنا إخزابير أب تاكنعت منجدي هاي ما نوت أطوبلو ندحريت بقدمت نيمان نسأجام آيت بلو عندنا هوا رد ما نتعلمنا حدا حانت ابنك حدا قويتا حانت ما نتعلم حانتها تنكت سلسة كابزوت أي كاليله حانت تنكت حدا قويتا حانت ابنك بقى خلت ابنك أي بولنان سلسة ابنك أي بولنان الزمنة زي مسكم زي مساسة أي بولنان حانتيا سلسة كاب أدم جمير كلاتهم بحانت من قد زخدوا أزنبور نسا مين أنت تغيلا حانت هاي مرات نسا قدست ابنتنا كالي يلن أرثوذكس بلا مصحف قدس يلن زول سبات اللهم أما مصحف قدس قال بقاليلن اسكهاتكم حادث مستولده سمعت وصو معت وصو مستولده شو وصو ويك خلت كل سمجي ولد أيكونن أرثوذكس دم سمو كاشعو تزي وصا إتا زنبر شو أكل نساء سمو وصوا بس لسه بيجي تنحمشن عم تمرد سمزو وصا إتا زنبر دامبر كال حدث سمعت تكونتم قال سواد أرثوذكس بلكم مصحف قدس يلن أرثوذكس برسم مسجد الزمات أزور سواد اللهم أيكونن أرثوذكس حادث مستولده كولا دين كله حجوز حدا الله سم الله نابنت سب كولا دين كله سمون إنه أكلون حادث زخون الله نسخان تزبلين سب زبالكال ما توصل سب زبالكال جنا تسب كوصل كله سب زبال حجوز سب سلازخونه سم جن متوعد ندحر زوص هاي مانوت ناتنا دما كاب آدم زنبرت حانت ابنتيا نساء حانت ابنت نو نبيات زخدوا أزنبرو قدس باولوس نتايلو إنه إيسوس كريستوس مستر رئيس معزن بعل زخونه نسخاتكم يلو عن مسرت نبياتن حوارياتن زتنبقون دك يخم دقيم دك عدم نقدسان دا يخمن بر نعم لاخدما بيتسب يخمن بر مصاص نياتن اغاشنا يكونكم يبل نحنا من مسرت زغبرنا كريستوس ابن معزنا زخونه عن مسرت حوارياتن نبياتن زتنبقون يخم دك عدم نقدسان لا قدس باولوس افسس معرف كنت فقد اسرا سلازي ناتنا هايمان دما اب غزيو كم نحج كم فرحو زيفلح زلوكم ايكونن نبيات تنبيلا حواريات سبخلا لقاونت دما تزغبرلا زمساطرلا قدس امنتنا نسا حانتيا ካለ የለን ማለት ነው በካለ ተኸ መጽውዕ ስም አለዋ ሃይማኖትና ቅንዕትያ ሆሴ ምዕራፍ 14 ፍቅድ 9 ከም ዝብል ትንቢተ ሆሴ ምዕራፍ 14 ፍቅድ 9 ከም ዝብል መንገድ እግዚአብሔር ቅኑዕ ጻድቃን በአይ ይመላለሱ ኃጥአን ግን ይዕንቀፉ ስለዚህ ይቀበሉኻ ይወድቁ ይሉ ስለዚህ መንገድ እግዚአብሔር እንታይ እዩ ቅኑዕ እዩ እታ እምነትና ድማ ናብ እግዚአብሔር ተጻሕና ስለዝኾነ ንሳቅንዕትያ ክርስቶስ እንታይ ኢሉ አነ ውእቱ አነ መንገድን ሐቅን ህይወትን አነ እንታይ ኢሉ መንገድን ሐቅን ህይወትን ገለገለሳት ዛቃል ሒዞም ክርስቶስ መንገድና እዩ በቃ ክርስቶስ ልምነና እዩ ናብ አቦ ይብጻሕና ዝብል ሰባት አለው እዛ ቃል እዚያ ግን ትልምና ይብላን ተማልዳ ይብላን ወላ አንተ ይብላን አነ መንገድን ሐቅን ህይወትን ኢሉ ብርግጽ ጌታና ኢየሱስ ክርስቶስ መንገድ እዩ ህይወት ድማ እዩ ካለ በዘይካ ክርስቶስ ህይወት ከበና ዝኽል አካል የለን ንሱ ካብ ሰማይ ሰማያት ወሪዱ ስለና ዝሞተ ስለና ተሰቅለ አብ ቀራንጆማ ደሙ ዘፍሰሰልና ካለ ቅዱሳን ናይ ዝተካፈልቲዮም በዘይካ ኢየሱስ ክርስቶስን ካለ የለን ስለዚህ አነ መንገድን ሐቅን ህይወትን ይክብል እንከሎም ንክርስቶስ ውሉድ ከይበለ ንእግዚአብሔር አቦ ወላዲ ክብሎ ዝኽል የለን ክርስቶስ ቃል ከይበለ ንእግዚአብሔር አቦ ልብ ክብሎ ዝኽል የለን ንክርስቶስ ከም አምላክ ዝተቀበለ ንእግዚአብሔር አቦ አምላክ ክብሎ ዝኽል የለን ስለዚህ ንዓይን ተዳአሚንኩም ንዓይን ተቀበልኩም ናብ እግዚአብሔር አቦ ክትበጽሑ ኢኹም ምክንያቱ ዘርዮች ያ ርዮ ላብየ እቲ ንዓይ ዝራየ ነብራ አነ ወአብ አሐዱ ነን አነ ናቦ እንታይና ሓደና በቃ ናይ ክርስቶስ ትርጓሚ እዚ ዳንበር ክርስቶስ ልምነናዩ መንገድናዩ በጀካ ክርስቶስ ካለ ድንግል ማርያም የለን ገብርኤል ሩፋኤል የለን ይሎም ሰባት ዘቃኒ ሰባት አለው ግን ክንጥንቀቅ ይገባና ዛዘለና እምነት በገንዘብ ዘይርከብ እምነት እዩ ናይመን ሐዋርያት ተሰየፉላ ከም በዓል ጳውሎስ ከም በዓል ጴጥሮስ ቁልቁላፎም ከም በዓል ጳውሎስ ክሳዶም ምስየፍ ዝሃቡ ከም በዓል ኢሳይያስ ስለ ሐቅ መስኪሮም ብስየፍ
ዝተቆርጹ ከም በዓል ካልእ ከም በዓል ኣቀድና ፀቀስናዮም ከም በዓል ኤልያስ ዝዓረጉላ ብጾም ብጸሎት ዝዓረጉላ ከም በዓል ዳንኤል እዞም ኩሎም ከም በዓል ኤርሚያስ ብዳርብ ኣምነ ዝተቀትሉላ እዛ ሃንተ እምነት ያ ወላ ቆሽዑ ስም ኣይንበረዳ እምበር ስም ንሰብ مستوى الدحري سن كم زوجة نزاع مرتنا دم السن دحيرون توسع دحير از ماسات كم سنة إذا حج منت نايم من فقرنا نايم بروجكت نزلهم بعشرة حمش عشرة شعاتك في الزمن سجمري ناي كاثوليك دحري 450 ناي جواي كالكيرن زماتي كابورتروكس ما تفعل الزغير ده كانوا كل من تزلوي كم بعلى بجرمن زنبورم أب سويسرلاند زنبورو سبات زمهازو دام بركالة حدش امنت هيكونن امنت جنتايا حانت امنت ناب እግዚአብሔር ተጣሐና ስለዝኾነት ባጽንና ክንነብር ይግባና ዘይቁንዕ መንገድ ድማ አሎ ዘይቁንዕ መንገዱን አሎ ነዚ መጽሐፍ ምሳሌ ምዕራፍ 14 ፍቅድ 12 ከም ዝብል ንሰብ ቅንዕት እትመስሎ መንገዲ አላ መወዳእታ ግን አንታዩ መንገዲ ሞት እዩ ሓደ መንገዲ ምንፍቅና መጨረሹ ሞት እዩ ገለገለ ሰባት ንጎይታ ተቀበል ዝብለው ጎይታ ተቀበል ካንታ ትገብርها كتدحنيها نحن قويت تقبلنا عندنا لو من احنا نتناسب قويت تقبل ايكونن سقاون دومن تقبل دامبر قويت تقبلنا عندنا حقي نقويت اميننا تقبل ناس بسمو كريستيان تبع الناس قبرك زابير سمكي سم كريستنا خي اتي ولت جورجيس ها ولت مريم تقبلنا لكنن حقي سلسله تقبل ناس بسمو سموسينا سم كريستنا معناته نحن اجي ردنا ግን ንክርስቶስ ተቀበሉ አይኮን ታይዳ ስጋውን ደሙን ተቀበሉ ምክንያቱም ስጋይ ዘይበለ ደም ዘይሰቲ ናይ ዘላለም ህይወት የብሉን ስለዝብል ንዑና ዳ ተቀበሉ ንብል ዳምበር ንጎይታ ተቀበሉ ተቀበልና እንዲና አሚናስ ክርስቲያን ከተባይልና ለና ስለዚህ ገለገለ ሳታለ ካብ ሙስሊም ዝመጹ ሐዋትና አለው ካብ ምንፍቅና ካብ ካሎት እንታይ ዝገብሩ ሰብኩ ሰባት አለው እትስብኮቶም ጽላ አይኮነን ንምንታይ ናትና ድሕነ ስለዝደለየ ማለት እትናቶም እምነት አጽቡቅ ስለዘለው نحن دم أبجيجا خمسة لسلزة أمنو نعانا كريحونا إلهم سلزة حاسبيهم بخوف كنتم ما يجبانا جن كوين جن اتناتنا أمن دم بزجبا كنا ردهم يجبانا اتناتنا سلزة تردهم زخود زلود أمبر أرثوذكس بزجبا زثلت أسد كنا وقت أتريني خم أنت را بزجبا نفلت أخوينا جنا أرثوذكس كله مالس اللواء حتى بزي بالله نقول مالس اللواء سلزة نزحاتنا كلهم جبوا مالس ما تنكنبهم تنكبر يجبانا كل جزء دلوقتي كنكم بوريز ولمم كن صنع يجبنا سلازي زي كون منقد زبل حدا منقد منفقنا يوم كلاي بسقاو الدليتي سقاو الدليت مخادا ما تشرش انتايو موتي بسالس هاي دما فطرة توسب مخان فطرة توسب مخان مالت سب تفطير الله أملاخ يلن يزخحد أملاخ يلن سب كاب حدا الجرمز مسأي بدحريه بين يورك هاي دام عبالين تكينو سب كوينو مالتي كلك حاسب كيلو حجر ما مس كمبيوتر تكون الله ناب قدم ناب هبي ملس الله زول سبات الله ازي فطرة توسب مخان مالتي سلازي كابز كله قنع منقد زمسر جنجا هيوت زي بلو سلازو هنا كان تنقق يقبعنا بسالساي إذا أمنت زيان تايا أبابا وانجل ماتيوس مرaf شوعات هم زبل بتاعت أباب أفدقته اتانا موت تبصح اتوسد أفدق رهبتيا منقد داون قفيهم اتوم بعزاتو دما بزحات يوم اتانا بهيوت اتوسد أفدقنا أبابيا منقد داون قطينيو اتوم زرخبوخا وحدات يوم يبل ሃይማኖት ጸባቢያ ስለምን ተጸበርተው ሄላን አው ጹም ጸልይ ስገድ ከምዝግበር ከምዘትግበር እዚ እንዳበለካ ትገበር በጸቢ መንገድ ማለት ንስጋ አይጥዕማኒ ንስጋ ስለዚህ ጥዕማ መንገዳ ጸባብ ተባሂላ ነገር ግን ብዙሃት ድማንታ ይለም በትገፊህ መንገድ ዝሆዳሉ በመንታይ በመንገዲ ጓይላ ገለ ሰባት ንጓይላ ከም ሓደ ጽድቅ ገርሞስ ዘሎ አምላክ ተሐጎስ ይሉ ክንሐጎሳለና ጓይላ መሐጎስ ይሉ درف مسمعنا تسجم اللهم بفلا زياس تقط ماريه مرمورة يحن تسجم في لانسو لسفات اللهم تسجم ذلا كون تايمو تراي نام حمق أيو سدك كامبر تسجم اللوزم اللو نام حمق تراي سلزو سدك أيكون آي تفقدنا كن سمع آي فكرنا هذا كريستيان اسم سب إتفقر لذي كما يأتنو هاي مارتو برق وبقلب يبل متعافينهم سبات مثلا تفقر أيكونون قدس باولس دمان تايلو
ኣይተጠበሩ ኣምላኽ ኣይዕሸኒ ሰብ ዝዘሮ ይዝዓጽድ እቲ ንስጋኡ ኢሉ ክሕጉስ ኢሉ ዝፅዕር ሰብ ካብ ስጋኡ እንታይ ክገብር ሞት ክዓጽድ እዩ እቲ ነፍሱ ክሕጉስ ኢሉ ዝፅዕር ካብ ነፍሱ ክኸውን ህይወት ክዓጽድ እዩ ስለዚ ደርፊ ንስጋሪ ነፍሲ ስመልስለ ንመን ጥቕሚ ዘለዎ ንስጋይ ንነፍሲ ግን ጥቕሚ የብሉን ንሕና ድማ ንእዘዝ ዘለና ንስጋ ኣድኪምኩም ብነፍሲ እንታይ ግበሮ ጾም እንታይ ድዩ ትርጉሙ እንታይ ድዩ ሓደ ጥቕሙ ጾም እንታይ ጥቕሙ ንስጋ ኣድኪሙ ንነፍሲ ግና እንታይ ስለ ዝገብር እዩ ስለ ዘበርትዕ እኮ እዩ ደርፊ ድማ ንስጋ ኣበርትዑ ንነፍሲ እንታይ ዝገብር እዩ ስለዚ ገለ ሰባት ኣለዉ ካብ ኣቕሽቲ ክኾኑ ይኽእሉ ካብ ዲያቆናት ይኽእሉ ካብ ማንም ማለት እዩ ንሰባት ንክሕጉሱ ክብሉ ምስ ሓንቲ ሰበይቲ ቡን ስለ ሰተዩ ነታ ሰበይቲ ክሕጉሱ ክብሉ ኣብ ፀገም ይብሉ ዘመን ሕጂ ዘለዉ ትምህርቲ ሰንበት ከም ዝገብሩ ዘለዉ እምበር ደርፊ ፀገም ይብሉ ኣቦታትና ሰምዖ ዝነበሩ ኣቦታትና ዝገብርዎ ዝነበሩ እንዲ ኣሕዋተይ ኣቦታትና መን እዮም ኣቦታትና በዓል ጳውሎስ እዮም ጳውሎስ እንታይ ኢሉና እዩ ናይ ስጋ ወለድና እሞ እምነትና ዘረከቡና ዳ እምበር ካልእ ነገር ኣይኮነን ሕማቅ ግብሪ ኣለዎም ፅቡቅ ግብሪ ኣለዎም ስለዚ ኣቦታትና መን እዮም በዓል ቅዱስ ጴጥሮስ በዓል ቅዱስ ጳውሎስ በዓል ቅዱስ አግናጢዮስ በዓል ቅዱስ ሄርማስ እዞም ኩሎም ኣቦታት እንታይ ኢሎም ምክንያቱ ሊቃውንት ቤተክርስቲያን ዝበሃሉ በዓል ቅዱስ ዮሐንስ አፈርቅሶም እዮም ንሳቶም ስለዚ እንታይ ኢሎም ዳ እምበር ንዓይ ብስጋይ ዝወረደኒ እንታይ ኢሉ ኣቦታትና ዳ ኩሉ ህይወቶም ዶ ብእግዚአብሔር ይኸዱ ነይሮም ብናትና እኮ ኣብ ኤርትራ ብፍላይ እንተኸይድና ብህፃኑ ዝኸይድ ህፃን ኣሎ ምስ ዓባዩ ዝኸይድ ቤተክርስቲያን ማለት እዩ ዕድል ተገይሩ ዓባይ እንተላቶ ማለት እንተ ዘይኮይኑ ግን ኣይከይድን እዩ ምስ ዓበየ ከማን ይጎድፈ እዩ ትሰብ ይጥምቶ ሰብ እንታይ ዝቆልዓስ ክንደይ ብንእሽቶ እንታይ ዝገብር ዘሎ ንእሽቶ ዘይኮን ወይ ቆልዓ ከሎስ ዓብ ዝኸውን ኢሎም ዘሳዱ ሰባት ኣለዉ ብኻልእ ድማ ምስ እንትርፊ ምስ ዓረካ ብንእሽቶኻ ዘይክየድ ዝመስሉ ድማ ኣለዉ ብኸመይ ይኮነ ዓጊና ቅዱስ ቁርባን ዘይንቅበል ምንታይ ድዩ ኣብ ግብፂ ኺዱ ኣብ ሶርያ ኪዱ ዘይቅበል ሰብ የለን ኣባት ነፍሲ ከይሓዝ ዝሓድር ሰብ የለን ናቶም ልሙድ እዩ ናትና ኸ በንጻሪ እዩ በንጻሪ ኣባት ነፍሲ ተሒዝካ ዋይ እንታይ ዝኾን ዝገበረ ኣለዎ ይኒ እንታይ ዝገበርካ ኣለዎ ከም ዘሎ ንወለዶም ፍላይ እንታይ ዝገበርካ ኣለካ ኢና ኣባት ነፍሲ ዝተራኸብካ ዝብልሳት ኣለዉ በዓለ ስምዓኹ ማለት እዩ ክንዲ ሰብ ምስ ኣባት ነፍሲ ተራኸብ እቶም ስድራ መሊሶም ይቃወምዎ እንታይ ዝገበርካ ስለ ዘለካ ኢኻ ምስኡ ትራኸብ ዘለኻ እስኪ ንገረኒ ዝብሉ ሰባት ኣለዉ ልሙድ ኣይኮነን ብናትና ስለዚ እዚኦም ድማ ኣቦታትና ንብሎሞ ኣቦታትና ብስጋ ነቲ ኣብነትና ድማ ኣረኪቦምና ምንጭ ኮይኖምና በዚ ነመስግኖም ብካልእ ግብርታት ግን ብዙሕ ኣሎ ክሳብ ካብ እግዚኣብሔር ዝፈልይ ንኣብነት ሓደ ሰብ ንኸይጉነፍ ኢልካ ፈርሲ ዝግበረሎ ፈርሲ ዝገብርሎ ከይጉነፍ እዚ ካበይ መፅኡ ኣይፈልጥን ግን ከም ልምዲ ተሒዙ ደም በጊዕ ይፀብብ ለካ ሓደ ልክዕ ምስ ናይ ጥንቆላት ተሒዙ ማለት እዩ ደም በጊዕ ተሓፅቦ ወይ ድማ ንኸይጉነፍ ናይ በጊዕ ሓሪድካ ፈርሲ ትደፍኣሉ ብሉ ተሓፅቦ እዚ ካበይ መፅኡ እዚ ልክዕ ከም ናይ ቤተክርስቲያን ተታሒዙ ማለት እዩ ብልምዲ ስለ ዝተሓዘ ኣቦታትና ዝገብርዎ ዝነበረ እንዲ ኣይኮነን መፅሓፍ ቅዱስ ኣይድግፎን እዩ ኣይንጥቀመሉ ናይ ኦርቶዶክስ ትምህርቲ ድማ ኣይኮነን ስለዚ ኤና እዩ ኣቦታትና ይህሮምና ኤና እዩ ክንገብሮ ዝግባአና ኤና እዩ ክንገድፎ ዝግባአና ክንፈልጠልና ይብልና ኣለና ስለዚ ኣቦታትና መን ተባሂሎም በዓል ቅዱስ ነቢ ኤልያስ ነቢ ኤልሳ ነቢ ኢሳይያስ ዝኣመሰሉ ቅዱሳን ኣቦታትና ንሶም ኣቦታትና ሐዋርያት ሊቃውንት ኣቦታትና ንሶም ስለ ዝኾኑ ንሶም እንታይ ኢሎም ክንስዕቦም ይግባአና እዩ ስለዚ ቅዱስ ጳውሎስ እንታይ ዝብል ዘሎ ጻውዒትኩም ተመልከቱ ክብል እንከሎ ኣብዛ ቅድስቲ እምነት ከም ዘለኹም እንታይ ግበሩ ተረዱ ፍለጡ ነዛ እምነት እዚኣ ዘይፈለጥዋ ብዙሓት እዮም ሎሚ ንፃዓዱ ኣይንኸሰሙን ኢና ስለምንታይ ኣቦታቶም ኣይፅንሕሎምን እቲ እምነቶም ኣብ ኣረክቶት ኮይኑ እቶም ኣረክቶትካ እንዳኸዱ እዮም ኣቦታቶም ዞም ሕጂ ዘለዉ ስለ ዘይፈለጥዎ ግና እስኪ ሕጂ ዞም ሕጂ ዘለዉ ከምዚ ካብ ኮኑ ንዝመፅ ትውልዳ እንታይ ከውን እግዚኣብሔር ዝብል ቃል ከማን ጠፊ እግዚኣብሔር ዝብል ስም ክርስዕ እውን ኣይዝከርኒ ከማን ከምዚ ዝኸዱ ዘሎ ግን እግዚኣብሔርካ ግብሪ ይገብር እዩ ግዜ ገቢር ለእግዚአብሔር ለቅዱስ ዳዊት ሎሚ ኮሮና ቫይረስ እግዚአብሔር አብሎ ካብ ነገስታት ጀሚሩ ከም በዓል አሜሪካ ዓበይቲ ከተማታት የለዋን ሃገራት የለዋን ግን መፍታት ሳይነዋን ከም በዓል ቻይና ከም በዓል አውሮፓ ኩለን በኃይልን ዝመካሐ በፍልስፍናን ሎሚ ዳቢ ያለው ቫይረስ ነዚ ቆይ ንካሉት አየር ከሰርሑ ዘይጸገሙም ነዛ ቫይረስ ምን ፍዋስ ግን ጸጊሞም ስለምንታይ በእግዚአብሔር ተሰደ ማንም አይቆሎኒ እግዚአብሔር ዝላአኹ ኩሉ ነገር እግዚአብሔር ዝፍውሰ ዳንበር ማንም ክፍውሱ አይከልኒ
ስለዚህ ዓለም ትናወጣላ ስለስተናወጥ ድማ ቅድሚ ሕጂ ኣብ ፍልስፍና ተስፋ ዝገብሩ ዝነበሮም ግን ሎሚ ፍልስፍና ተስፋ ይብሉን ኣብ ኣሜሪካ ተስፋ ዝገብሩ ዝነበሩ ሰባት ኣለው ኣሜሪካ ንባዕላ ዓቃ ፀይብዋ እንታ ከም ትገብር ጠፊዋ ሃገር ዓለም ብሙላ ተጨኒቃላ መን ክዓትት ተስፋ ሎሚ ኣብ እግዚአብሔር ዳንበር ኣብ ፍጡር ምክንያቱ መጽሓፍ ቅዱስ ዝብል እቲ ኣብ ፍጡር ወይ ድማ እቲ ኣብ ሰብ ዝውከል ርጉም ይኹን ይብል እቲ ኣብ ሰብ ዝውከል ተኹን ርጉም ይኹን በቃ ሎሚ ድማ ኣብ ሰብ ክውከል ዝኽእል ሰብ የለን ስለምንታይ ሰብ ኩሉ መልሲ ተሳኢልዎ እዩ ስለዚ ጻውዒትና ነስተውዕል ጻውዒትና ብዝግባእ ንረዳዮ ኣብዛ ቅድስ እምነትና ከም ኣለና ብዛዕባ እምነትና ጽቡቅ ጌርና ታንገብር ይግባና ክንፈልጥ ይግባና ክንመሃር ይግባና ዘይተረዳና ኩል ድማ ክንሓትት ይግባና ነዛ እምነት ዘይፈለጡ ዕድል ኣይገበሩን ኣብ ምስልምና ዝተወልዱ ዕድል ዘይገበሩ ኣብ መናኸ ዕድል ኣብ ብዙሕ ዝተወልዱ ለው እንታይ ገባ ኣይክሰሱን እዮም ክንከስስ ዝግባና ንሕና ኣብ እምነትና ዘለና ንዘይፈልጡ ብመንገዲ እምነት ንዘይኮዱ ሰባት ኢና ክንከስስ ዝግባና ዳንበር ካብዚ ንዝወፁ ምኽሳስ ኣየድልን ስለዚ እሶም እንታይ ዝበሃል ዘለና ሰሙን ገብርሄር መኑ ውእቱ ገብርሄር ይብል እቲ ሕያዋይ ኣገልጋሊ መን እዩ እቲ ሕያዋይ ኣገልጋሊ መን እዩ እሶም እዚ ናይ ሕያዋይ ኣገልጋሊ ዝንገረሉ ግዜ እዩ ስለዚ ንሕና ድማ ነዘለናዮ ጸጋታት ንራእዮ ብዙሓት ኣብ ገዛ ኮይኖም ደርፊ ሰምዑ ድዮም ዝሙት ዝገብሩ ድዮም ዝቆትሉ ድዮም ካልእ ዝገብሩ ሓጢት ዝገብሩ ኣለው ንሕና ግን ዕድል ጌርና ኣብዚ ቃል እግዚአብሔር ንመሃር ኣለና ወይሰበክ ዝወንጌል መንግስት ይብል እዚ ወንጌል መንግስት እዚ ኣብ ኩሉ ዓለም ክስበኽ ዝብል ቃል እግዚአብሔር ሒዝና ቃል እግዚአብሔር ንሰማዕ ኣለና ምክንያቱ ቃል ካብ ዝሓልፍ ሰማይ ምድርን ክሓልፍ ይቀልል ዝበለ መን እዩ ጎይታና ኢየሱስ ክርስቶስ ስለዝኾነ ንጻውዒትና ከነስተውዕሉ ይግባአና ጻውዒትና ንኸይንፈልጥ ዝገብረና ምንታይ እዩ ጻውዒትና ፈሊጥና በእምነትና ጸኒዕና ንኸይድ ዝገብረና እንታይ እዩ ተባሂሉ ሓደ ሸለልትነት ኣሎ ሸለልትነት ማለት ሓደ ኣገልጋሊ ተዳኣ ኮይኑ ወይ ድማ ቀሽን ተዳኣ ኮይኑ ወይ ዲያቆን ተዳኣ ኮይኑ ኣብ ክንዲ ኣገልግሎት ዝገብር ናይ ኣገልግሎቱ ነገር ገዲፉ ኩሉ ዕሽሽ ኢሉ ናይ ዓለማዊ ነገር ክሰርሕ ትሪኦ እዚ ድማ ካብ እግዚአብሔር መቕዘፍቲ ዘምጽ እዩ ትንቢተ ኤርምያስ ምዕራፍ 48 ፍቅድ 10 እንታይ ይብል እቲ ንዕዮ እግዚአብሔር ዕሽሽ ዝብል ሰብ ርጉም ይኹን እቲ ንዕዮ እግዚአብሔር ዕሽሽ ዝብል ቃል እግዚአብሔር ዕሽሽ ዝብል ሰብ ወይ ድማ ንሕግ እግዚአብሔር ዕሽሽ ዝብል ሰብ ሸለልትነት ዘብዝሕ ሰብ ርጉም ይኹን ስለዚ ካብ ሸለልትነት ክንወጽእ ይግባአና ካልኣይ ብዛዕባ እምነትና ክንፈልጥ ይግባአና መንፈሳዊ ፍልጠት ሎሚ እምነት ብግብሪ እምነት ኣሚንና ለና ተቀቢልናዮ ብኡን ተለጸኒዕና ኢና ክንድሕን ንኽእል ዳንበር ፍልጠት ኣየድልየና ዝብሉ ሰባት ኣለዉ ፍልጠት የድልየና እዩ ምክንያቱ ንዘይተረድኦ ብምንታይ ተረድኦ ብፍልጠት ኮይ ቅዱስ ጳውሎስ እንታይ ኢሉ እዚ ፍልጠት ዝግና ኣብ ኩሉ ሰብ ኣይርከብን እዩ ቀዳማይ ቆሮንቶስ ምዕራፍ 8 ፍቅድ 7 እንታይ ኢሉ እዚ ፍልጠት ዝግና ኣብ ኩሉ ሰብ ኣይርከብን እዩ ቀዳማይ ቆሮንቶስ ምዕራፍ 12 ፍቅድ 1 ድማ ከምዚ ይብል ኣሕዋተየ ብዛዕባ መንፈሳዊ ውበት ግና ብዘይ ፍልጠት ክትኮኑ ኣይፈቱን እየ ብዘይ ፍልጠት ክትኮኑ ኣይፈቱን ይብል ስለዚ ብዘይ ፍልጠት ክንጸንዕ እግዚአብሔር ኣይደለናን እዩ ንሕና ታንገብር ይግባና ብዛዕባ እምነትና ክንፈልጥ ብዛዕባ መዝሙር ክንዝምር ብዛዕባ መጽሓፍ ቅዱስ ከነንብብ ዘይተረዳእና ክንሓትት ይግባአና እዩ ነቲ እምነት ሒዝና ጥራይ ተላኺድና ንኣብነት ሎሚ በእምነት ጥራይ ንኸይድ ሓቂ በእምነት በቃ ተማሂርና ትምህርት በእምነት ተቀቢልና ንኸይድ ሕጂ ምናል ኣይገብሮኒ ግን ካብ ላዕለዋይ ኣካል ዝነበርናዮ እምነት ጌጋዩ ሃይማኖትና ክንቅይርና እንታይ ዝበሃል እንታይ ንበልና ነርና ዝፀንሐና ሃይማኖት ጌጋዩ ሕጂ ድማ ተረዲናዩ ጌጋልና ኢሉ ዝእዘዝ ብላዕሊ ኣሃ ጌጋ ነርና ኢና እምበር ኢልና ንሓንተ ንግብዞም ምስምካ እልይ ንብል ስለምንታይ እንታይ ተዘይፈሊጥናዮም ኣብ ሑፃ ከም ዝተኽለይና ምስ ዝኸድና ንኸይድ ሎሚ ሓደ ሰባኺ ይኸይድ እሞ ምስኡ ኩሉ ህዝቢ ይኸይድ ስለምንታይ እቲ ሰብ እቲ ኣይፈለጠን ፀኒሑ ስለዚ ሎሚ ንሕና ድማ ብዛዕባ እምነትና ክንፈልጥ ይግባአና እዩ ንሕና ብዛዕባ እምነትና ክንከራኸር ተኾይና እኮ እምነትና ከምዚ እንዲ ክንብል ተኾይና ክንፈልጡ ኣለና ዘንፈልጡ ተኾይና ምንታይ ንብሎ ተጎስስ ጥረና ኩሉ ግዜ ስለዚ ዕውር ንዕውር ተምርሕ ድማ ኣብ ጸልማ ስለ ዝኣትዉ እምነትና ክንፈልጥ ይግባአና እዩ ትንቢተ ኢሳይያስ ምዕራፍ 1 ፍቅድ 3 ድማ ከምዚ ይብል ብዕራይ ንዋናው ኣድጊ ንምብልዕ ማል ይፈልጦ እስራኤል ግና
حنتو كواي فلتن حزبي يون آيستو علنيو كريستوس مستولد إسرائيل وانا يفلتون آيلا ليون آيستمعون سلازي حزبي آيستو علني تباهلو تغسيسي لو مدما نحنا كمتي نبي هوسي زبلهم حزبي ساعان فلتات يطفى له تباهلي ما بفلتات كنصنا بفلتات لما تنقبر يقبانا كنبرتع يقبانا اتنا مጨረሻ ንሪዮ ኣብ መንፈሳውነትና በርትዕና ንኸይድ ንድሕሪ ዝመልሰና እንታይ እንተተባይለ ሓደ ዓቕምኻ ዘይምፍላጥ እዩ ንኣብነት ሓደ ሰብ ኣብ ቤተ ክርስቲያን ንሓደ ዓመት ይመሃር ንሓደ ዓመት ምስ ተምሃረ ንኸምኡ ዝበለ ሰብ ከመፅእ ይደሊ እቲ ብፃይ ድማ ደርፊ ዝፈቱ ይኹን ናብ ጓይላ ዝኸይድ ይኹን ናብ ዲስኮ ዝኣቱ ይኹን ሕጂ ንዑ ክመልስ ኢሉ 4 ጥቕሲ ኢኻ ዝፈልጥ እቲ ዝመላለስ ማለት እዩ 4 ጥቕሲ ፈሊጠ ኢሉ ነቲ ህዝቢ ነቲ ሰብ كم قدوس باولوس نأحزاب كم أحزاب يخون يروم نأسر كم أسر يخون يروم قدوس باولوس هذا كم عاد خمس جيروم أما قد عبور كينو صلوا كينو مالتي صلوا لهم حاميم لهم نبحكم من وزيرهم أبحكم منا مستمحون ما دكيسو نتايل هندبت نحنا كلاتنا حاميم نزلنا كو بيس كروسون تدعمن محاونا نيرنا إلو قدوس باولوس بفلت الزجبري دحر حد تصير حق غادي خايلو هو انت دام نسخ امين كان سنت زيت دحن له قدوس باولوس ما قالوا انا بكريستوس امين الله مسبله تسيلو حد ما امين لنا مسلو كلاتهم كان حامون تخينهم تفوسهم حزبوا موصي قدوس باولوس نخله مالتي نعم تمثيل اتي نابكال دما نعم تمثل نابكال يخينيرو لو دما حانت تاريخ زفلتنا قدوس باولوس كمثل 4 تصير زخيد دراما زريسب مس دراما نوع مثل يصير دراما يري مالتي دراما يري نبعلو تسب سلازي صنعنا بيات نبعلو نافت دراما ات مالتي بزح حساب زغاطمهم دحان نسب قسيلك كاحت ملسو نعو مسلك هاتعات ونبل مجمرتا مجمرتا عشان نبرتعمو دحد نتسب قال يا خاتصدل لا بنت حال سب ابو غدغار انتاتي انت خاتصدلو لا تصدلوا موت تصدلوا حاجة ويك بتر تصدلوا بتر انت برتيجي كتدورو بتر هتصدق إذا كان تحسوا كرام حسوا كان نغاتو لو مدما كابتة كريستيان زي ما تسب قال لا ينصدل دامبر أكلنا هيوتنا كلها يكون نوفيلو هذا بيت كريستيان زي ما تسب قال إجزاء بتريحات نقرون نعوك كتمسك قال يقدر نقرأ ثانية أيكون يقول هيوت كان عتمت كان عسك مرأي أنا عسك ظرف اسمع أيام نعوم مسيرك لحركة توصل مالتي نبغى على خد سيرك وطاطو سلزم بزح تستفسب عقم زي مفلاتيم سلزم عقمنا خنفلت يقبالنا إنه قدوس يهودا انتايلو أم عرف حانت معرفة زلاتو نتم تتراتورو أردوهم نقول يوم كم حاول منطلكم أن نقفوهم نقول يوم دما نتي بتمنيت سجاز رفاسة كران نتلاكم نرأسهم إن فرحكم دنقص ولا مزول نحن ممكن دنقص كلنا نرأسنا رحنا كم زخنا قدوس يهودا قلت والله نرأسهم إن فرحكم تكبر لهم دنقص لهم نبعلنا يكون هيوتنا خنعت زلنا نبعلنا يكون مسلم درفهم سمع زلنا مسلم تسعة خدا ما كم يسلك قوينا كو حاجة تلك وهل بعد خد تسعة نور كم ساي أنت لك أستاي مرسل له نسب جن قال كا خد سدل تتنك كامل هذه قال كان ناس رك خد الريد أمبر هيوتنا كل مسلم تأتينا دام هيوتنا نعدهم مسل سلزنا يبزو حساب بمنفسه ويجمر ما ندحر زملس نسيب ما جمرتها بالعود انت أو جمره بالعود منفس مال بلا المنفس يجمر بدحر من نازحله يخايد مالته قدوس باولوس كم زيدو ما تعرف تقصنا ديا قدام يطميتوس ما رفر راتفر عسر تحدب نرسخان نتمرتخان تتنقق بس نقد صنا انت اذا انت جبركاس نرسخان نتم سمعخان كتدحني خان نرسخان نتمرتخان بس نقد تكبر تتنقق لو مزدي نتنقق زل دما ازي نسب بتكريستيان زي ما تكتم صون كلخان قال كاي نغرو قال እግዚአብሔር ከም ዝብል ኢልካ ንግሩ ተኸዳም ህይወትካ ኩሉ ግዜ ግን አቡ ዘይሞታው ሓደ ዓቅምና እንፈልጣለና ናብነት ናብ ጎይላ ዘሎ ሰብ ከምጾ ኢልካ አሁን ታቲኻ 4 ጥቅስ ከተፈልሽ እንታይ መጸካው አይ ጎይላ ኮ ጸገብ ይብልን ይሕጎስ ይንጋ ዘለው ተጸገማለሁ አምላክ ተሐጎስ ይሉ ኢላ ሽዑዝ መጣና ተጸገማለሁ ሰብ መብዛት ተጽፈ ተጸገማለሁ ዘለ ብፍላ ጎይላ ደርፈም ሰማን ገሎ حانت رستوسب تتقم الله دفن تسمعنا سي حماط راني ور اي مسكر
አይንዘሙ አይወተል እንበር ምስማዕ ጥራ ጸገም ዘሎ ገይሮም ዘውስዶ ሳተለው ጸገም አለው ነው ሁሉ ስለዚህ ንሰብ ከነድህን ተዳደልና ቃልና እንዳላኽና ዳንበር ህይወትና ኩሉ ግዜ አው ዘይመታው መብዛሕት ሰብ ዝምለስ ዘሎ በከምዚ ካብ መንፈሳውነት ዝወጽ ዘሎ እዚሞ ነዚ ፈሪድና ህንጸና እግዚአብሔር አምላኽና ይደግፈና ስለዚህ ካብ ሸለልትነት ክንወጽእ በመንፈሳውነትና በፍልጠት ክንበርታ ካል ድማ እንታይ ነይርና በፍልጠት ክንበርታ ከም ዘለና በኻል ድማ አብዛ ዓቕምኻ ዘይመታው ቅዱስ ጳውሎስ ገይሩ ወልካ ናይ ቅዱስ ጳውሎስ ጸጋለና ዲ ቅዱስ ጳውሎስ ዝገብርና ንገብር ንኸል ቅዱስ ጳውሎስ ብጨርቂ ይፈውስ ነይሩ ጨርቂ ክፈውሰኩም ይኸል አይፈውስኒ ስለዚህ ንሁሉ በብጸጉ ይዝኸይድ ቅዱስ ጳውሎስ ድማ በፍንበር ጸጋ ይጽዕር ነይሩ እነሆ ካብቲ ዘለኩም ንላዕሊ አብዚሑኩም ከይተሓሲቡ ነይሩ ቅዱስ ጳውሎስ በቲ ዘለኩም ጸኒዕኹም ንበር ማለት ነው ስለዚህ እግዚአብሔር ዝማረና ክብር ምስጋና ይሁንና ወስብሐት ለእግዚአብሔር